ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ መፋርቕ ናይ ዝሓለፈ ወርሒ ግንቦት ናብ ሃገራት ኤውሮጳ ምብጻሕ ኣካይዱ ዝነበረ ኮይኑ፣ እቲ ዝገበሮ ምብጻሕ ከኣ ኪኖ ምስተን ሃገራት ዘሎ ናይ ኢትዮጵያ ቁጠባዊ ምትእስሳር ምዝታይ፣ ምስ ኤርትራ ዘሎ ወጥርን ናይ ባሕሪ ድሌታቱን ብዝምልከት እውን ደገፍ ንምርካብ ዝተገብረ መገሻ ከም ዝነበረ ተገሊጹ። ሓንቲ ኣፍሪ ኢታልያን እትበሃል ማዕከን ዘርጊሓቶ ኣብ ዘላ ጸብጻብ፣ እቲ ቀዳማይ ሚኒስትር ናብ ፈረንሳ ፓሪስ ምብጻሕ ብምግባር ምስ ፕሬዚደንት ፈረንሳ ኢማኑዌል ማክሮን ድሕሪ ምዝታዩ፣ ናብ ዓዲ ጥልያን ብምጋሽ እውን ኣብ ሮማ ምስ ቀዳመይቲ ሚኒስትር ዓዲ ጥልያን ጆርጅያ ሜሎኒ ተራኺቡ ከም ዝነበረን፣ ኣብዚ ዝገበሮ ርክባት ከኣ ዋላ እውን ኣብ ዕላዊ መግለጺታት ኣብ ክልተኣዊ ዘገድስ ጉዳያት ዝርርብ ከም ዝተኻየደን፣ ቀንዲ ዝርርብ ዝተገብረሉ ከኣ ጉዳይ ቁጠባ ከም ዝነበረን እኳ እንተተሓበረ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ግን ነቲ ዘለዎ ናይ ባሕሪ ድሌታት ምስ ኤርትራ ክፍጠር ንዝኽእል ኲናትን ብዝምልከት ካብተን ሃገራት ዲፕሎማስያውን ፋይናንሳውን ሓገዝ ዝረኽበሉ መንገድታት ንምዝርራብ ከም ዝገሸን እዩ ዝግለጽ ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዋላ እውን ዓዲ ጥልያንን ፈረንሳን ጥራይ በጺሑ እንተተመልሰ፣ ንኻልኦት ሃገራት ኤውሮጳ ብመንገዲ እዘን ክልተ ሃገራት ገይሩ ደገፈን ክረክብ ጻዕርታት ገይሩ ከም ዘሎ፣ ብፈረንሳ ገይሩ ንከም ናይ ጀርመንን ካልኦት ሃገራትን ደገፍ ክረክብ፣ ብመንገዲ ጆርጅያ ሜሎኒ ናይ ዓዲ ጥልያን ገይሩ ድማ ናይ ዓቃባውያን መራሕቲ ሃገራት ኤውሮጳ ደገፍ ክረክብ ዝገበሮ መገሻ እዩ ተባሂሉ። ሓደ ካብዞም ኣብዚ ትንታነ መግለጺኦም ኣቐሚጦም ዘለዉ ማህዲ ላፓዘ ዝበሃል ተመራማሪ ሂብዎ ኣብ ዘሎ መግለጺ፣ ቀንዲ ዕላማ ናይዚ መገሻ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ልዕሊ ኤርትራ ሓድሽ ኲናት ምስ ዝኽፈት ግብረ መልሲ መሓዙት ሃገራት ንምምዛን ከም ዝነበረን፣ ብተወሳኺ እቲ ናብ ኣፍደገ ሙሉእ ክሳራ ቀሪቡ ዘሎ ቁጠባ ኢትዮጵያ ምወላ ክረኽበሉ መንገዲ ይጸርግ ከም ዝነበረን እዩ ገሊጹ። ከም ዝፍለጥ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፉ ክልተ ዓመታት ብዛዕባ ባሕሪ፣ ብፍላይ ድማ ኣብ ቀይሕ ባሕሪ ኢትዮጵያ ኣፍደገ ባሕሪ ክህልዋ ኣለዎ ብምባል ብተደጋጋሚ መግለጺ ክህብ ዝጸንሐ ኮይኑ፣ ኣብዚ ዝሓለፈ ቀረባ መዓልታት ምስ መንግስታውያን ማዕከናት ዜና እታ ሃገር ገይርዎ ኣብ ዝነበረ ቃለ መሕትት ድማ፣ ኢትዮጵያ ቅድሚ 30 ዓመት ብዘይ ባሕሪ ምትራፋ ከም ጌጋ ገይሩ ክዛረበሉ ተሰሚዑ ነይሩ እዩ። ኣብ 2018 ኣብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ብዝለዓለ ደረጃ ናብ መንግስቲ ካብ ዝተጸንበሩ ኣካላት ሓደ ዝኾነ ፕሬዚደንት ክልላዊ መንግስቲ ሶማል ሙስጠፋ መሓመድ፣ ኣብ ክልል ሶማል ኣብዚ እዋን ስምዒት ምንጻል ዳርጋ ጠፊኡ እዩ ክብል ተዛሪቡ። ሙስጠፋ መሓመድ ኣብዚ ቀረባ እዋን ናብ ኬንያ መጺኡ ምስ ወከልቲ ማሕበረሰብ ሶማልያ ከምኡውን ምስ ሰበ ስልጣን ናይታ ምስ ሶማልያ እትዳወብ ኣውራጃ ጋሪሳ ዝርርብ ዘካየደ ኮይኑ፣ ዑደት እቲ ፕሬዚደንት ኣብ ኢትዮጵያን ኬንያን ኣብ መንጎ ማሕበረሰባት ሶማላውያን ምትሕብባርን ምርድዳእን ንምሕያል ዝዓለመ ምዃኑ እዩ ገሊጹ። ሙስጠፋ መሓመድ ኣብ ኬንያ ኣብ ዝበጽሐሉ እዋን ኣብ ዝገበሮ ቃለ መሕትት፣ ኣብዚ እዋን ኣብቲ ንሱ ዝመርሖ ክልል ሶማል ካብ ኢትዮጵያ ናይ ምንጻል ስምዒታት ዳርጋ ጠፊኡ እዩ ኢሉ። ንሱ ቀጺሉ ኣብ ዝሓለፉ 7 ዓመታት ናብ ስልጣን ካብ ዝመጽእ ንደሓር ዓብዪ ናይ ዓወት ስምዒትን ናይ ኣእምሮ ሰላምን ከም ዝስምዖ፣ ንኣብነት ንምጥቕላል ምግሃስ ሰብኣዊ መሰላት ከም ዝነበረ፣ ሕጂ ግን ከም ዝጠፍአ፣ ሰላም ቅድሚ ሕጂ ከም ዘይነበረ፣ ሕጂ ግን ኣብ ግዜ ስልጣኑ ሰላም ሰፊኑ ከም ዘሎ ብምግላጽ፣ ብመንጽር ልምዓት እቲ ክልል ካብ ዝምስረት ኣብ 30 ዓመታት ምስ ዝተወገኑ ስርሓት ዝመጣጠን ስራሕ ኣብ ኩሉ ዓውድታት ከም ዝተሰርሐ ተዛሪቡ። ብዛዕባ እቲ ንሱ ዝመርሖ ክልል ኣብ ኢትዮጵያ ዘለዎ ፖለቲካዊ እጃም ኣመልኪቱ ድማ፣ ሎሚ ናይ ምንጻል ስምዒት ኣብቲ ክልል ዳርጋ የለን፣ ጠፊኡ እውን ክብል ይኽእል እየ። ኣብ ዘመነ ማሕበራዊ ኢና ዘለና። ሎሚ ናይ ክንግንጸል ኢና ኣጀንዳ ኣይትርእን ኢኻ። እቲ ናይ ቀደም ደቂ ወሰን ኢና ዝብል ስምዒት ተገዲፉ እዩ። ሕጂ ናብ ማእከል ከድና፣ ማእከል ናትናዮ፣ ኣብ ማእከል ክንህሉ ኣለና ብዝብል ኣተሓሳስባ እዩ ተቐይሩ ዘሎ። ውክልና ፈደራል እውን ረኺብና ኣለና። ሓላፍን ምክትልን ቤት ጽሕፈት ሰልፊ ብልጽግና ከምኡውን ሚኒስተር ፋይናንስ ካብ ክልል ሶማል እዮም። ብመንጽር ውክልና ብዝሒ ጥራይ ዘይኮነስ ብደረጃ ፈደራል ሎሚ ዘሎ ሚዛን እውን ጽቡቕ እዩ። ብመንጽር ውክልና ኣብ ዝሓለፈ እዋን መሻርኽቲ ኢና ነይርና። ሕጂ ኣብቲ ቀንዲ ሰልፊ 23 ማእከላይ ኮሚተታት፣ ኣርባዕተ ፈጸምቲ ክሳብ ምክትል ፕሬዚደንት ሰልፊ ኣለዋና። እዚ ድምጽና ብመንጽር ጭቡጥ ተሳትፎ ኣብ ክልል ሶማል ከም ዝዓበየ ዘርኢ ብምባል፣ ኣብ ትሕቲ መሪሕነቱ ክልል ሶማል ፖለቲካዊ ተሳታፍነቱ እንዳዓበየ ከም ዝመጸ እዩ ገሊጹ። ኡጋንዳ ምስ ኤርትራውያን ስደተኛታት ብዝተሓሓዝ ናይ ስደተኛ ወረቐት ኣብ ምሃብ ገለ ሰበ ስልጣን እታ ሃገር ተሳቲፎምሉ ዝተባህለ ምጥፍፋእ ንምክልኻል ንግዚኡ ንኤርትራውያን ናይ ስደተኛ መሰል ምሃብ ምኽልካል ጀሚራ ምህላዋን ከተስፍሖ ትሰርሕ ከም ዘላን ሓንቲ ኣፍሪካን ኢንተሊጀንስ እትበሃል ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና፣ ናይ ኡጋንዳ ናይ ምሁራንን ከምኡ ድማ ናይ ሜድያ ክኢላታት ኣብ ዝገበርዎ ምርመራ፣ ኣብ ካምፓላ ናይ ዘይሕጋዊ ምስግጋር ደቂ ሰብ ምርመራት ከም ዝሰፍሐን ብኡ ብኡ መንገዲ ከኣ ብዙሕ ገንዘብ ዘእትዉ ውልቀ ሰባት ከም ዘለውን፣ እዚ ከኣ እቲ ዘይሕጋዊ ዝኾነ ገንዘብ ምሕጻብ ኣኸቲሉ ምህላውን፣ ኡጋንዳ ከኣ ነዚ ንምክልኻል ትሰርሓሉ ምህላዋን ተገሊጹ። ብመሰረት ጸብጻብ ናይዛ ማዕከን፣ ኤርትራውያን ንኡጋንዳ ከም መሰጋገሪ ከም ዝጥቀሙላን ኣብቲ ዘይሕጋዊ ናይ ደቂ ሰባት ምስግጋር መርበባት ልዑል ግደ ዘለዎም ውልቀ ሰባት ድማ ድሮ ተለልዮም ከም ዘለዉ እውን እዛ ማዕከን ክትገልጽ እንከላ፣ ሓደ መድሃነ ይሕደጎ መረድ ዝበሃል ቅድሚ ሕጂ ምስ ናይ ሊብያ ምስግጋር ደቂ ሰባት ብዝተሓሓዝ ብናይ ዓዲ ጥልያንን ብሪጣንያን ፖሊስ ዝድለ ብጀነራል ዝፍለጥ ውልቀ ሰብ ኣብዚ ሕጂ ኡጋንዳ እትገብሮ ዘላ መርመራ ኣብ ቅድሚት ተጠቒሱ ምህላው እውን እዛ ኣፍሪካን ኢንተለጀንስ እትበሃል ማዕከን ጸብጺባ ኣላ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ልዕሊ ኤርትራውያን ዝርከብዎም ዜጋታት 12 ሃገራት ዘንበሮ ናይ መገሻ እገዳ ካብ ሶኒ ፍርቂ ለይቲ ኣቆጻጽራ ኣሜሪካ ጀሚሩ ተግባራዊ ከም ዝኾነ ተገሊጹ። እቲ ትራምፕ ኣብ ዝሓለፈ ሰሙን ዝፈረመሉ ዜጋታት 12 ሃገራት ናብ ኣሜሪካ ከይኣትዉ ዝኽልክል ሓድሽ ሕጊ ንብዙሓት ኤርትራውያን እኳ እንተሰንበደ፣ ብወገን ኤርትራ ግን ክሳብ ሕጂ ብዛዕባ እቲ ኣብ ልዕሊ ዜጋታት እታ ሃገር ዝተነብረ እገዳ ብወግዒ ዝተባህለ ነገር የለን። እተን ካልኦት ዜጋታተን ናብ ኣሜሪካ ከይኣትዉ ተኸልኪለን ዘለዋ ሃገራት ኣፍጋኒስታን፣ ሚያንማር፣ ጫድ፣ ኮንጎ ብራዛቪል፣ ኢኳቶሪያል ጊኒ፣ ሄይቲ፣ ኢራን፣ ሊብያ፣ ሶማልያን ሱዳንን የመንን እየን። ዜጋታት ቡሩንዲ፣ ኩባ፣ ላኦስ፣ ሴራሊዮን፣ ቶጎ፣ ቱርክሜኒስታንን ቬኔዙዌላን እውን ከፊላዊ እገዳ ተነቢሩሎም ኣሎ። እቲ ፕሬዝደንት ሓቀኛ ምምሕያሻት እንተተራእዩ፣ ከምኡ እውን ኣብዚ ኣብ መላእ ዓለም ሓደሽቲ ጸገማት ዝረኣየሉ ዘሎ እዋን ተወሰኽቲ ሃገራት ክውሰኻን እቲ ዝርዝር ክኽለስን ከም ዝኽእል ገሊጹ ምንባሩ ይዝከር። ነዚ ግብረ መልሲ ንምሃብ ሓንቲ ካብዘን ዜጋታታ ናብ ኣሜሪካ ከይኣትዉ ተኣጊደን ዘለዋ ሃገረ ጫድ ከም ግብረ መልሲ ንዜጋታት ኣሜሪካ ናብ ሃገራ ንኸይኣትዉ ወይ ድማ ቪዛ ንኽረኽቡ ዘለዎም ተኽእሎ ዘኽብድ ውሳነ እያ ወሲዳ ዘላ። ዶናልድ ትራምፕ ናብ ዝተወሰነ ሃገራት ዘነጻጸረ እገዳ መገሻ ከንብር እዚ ንካልኣይ ግዜ እዩ። ንሱ ኣብ ቀዳማይ እብረ ስልጣኑ ኣብ 2017 እውን ተመሳሳሊ ትእዛዝ ፈሪሙ ምንባሩ ይዝከር። ዜጋታት እዘን ሕጂ ናብ ኣሜሪካ ከይኣትዉ ተኣጊዶም ዘለዉ 12 ሃገራት ናብ ኣሜሪካ ከይኣትዉ ሙሉእ ንሙሉእ እኳ እንተተኣገዱ፣ እዞም ዝስዕቡ ግን ናብ ኣሜሪካ ክኣትዉ ክፍቀዶም ምዃኑ ተገሊጹ ኣሎ። ሕጋዊ ቀዋሚ መንበሪ ፍቓድ ዘለዎም፣ ማለት ግሪን ካርድ ዘለዎም፣ ድሮ ቪዛ ተዋሂቦም ዝጸንሑ ናይ ወጻኢ ሃገራት ዲፕሎማሰኛታት፣ ተወለድቲ ናይዘን ብጠቕላላ እገዳ ተነቢሩለን ዘሎ 19 ሃገራት ኮይኖም፣ ድርብ ዜግነት ዘለዎም ምስ ዝኾኑ፣ ብፓስፖርት ናይታ እገዳ ዘይተነብረላ ሃገር ክኣትዉ ይኽእሉ። ኣትለታት ወይ ኣባላት ጋንታ ኣትሌቲክስ፣ ከም መሰልጠንቲ፣ ግደ ናይ ደገፍቲ ዘለዎም፣ ቀረባ ዘመድ፣ ከምኡውን ከም ዋንጫ ዓለም ወይ ኦሎምፒክ ዝኣመሰለ ስፖርታዊ ውድድራት ኢሎም ዝገሹ፣ ናይ ቀረባ ስድራ ቤት ስደተኛታት ቪዛ፣ ብሕጊ ከም ውሉድ ዝረአ ፍሉይ ናይ ስደተኛታት ቪዛ ንሰራሕተኛታት መንግስቲ ኣሜሪካ፣ ዜጋታት ኣፍጋኒስታን ኮይኖም ፍሉይ ኢሚግራንት ቪዛ ዘለዎም ናብ ኣሜሪካ ክኣትዉ ክፍቀዶም እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።